ውሳኔ መንግስት ሽወደን ብዛዕባቶም ካብ አባላት ዳዒሽ ዝተወልዱ ህፃናት ኣብ ቀረባ እዋን ክወሃብ ምዃኑ ተፈሊጡ። ሃገራት ሩስያን ሽወደንን ብላዕለዋይ ጽፍሒ መሪሕነት ቀጥታው ዝርርብ ኣካይደን። ሰላም ክቡራ ተኸታተልቲ መደብና ከመልኩም ቀኒኹም ንሎሚ ዝተዳለው ዜናታት ዝርዝራቱ ከሕልፈኩም እየ። ሰናይ ምክትታል ምስ ክፍሊ ቋንቋ ትግርኛ። ባይተ ሽወደን መንግስት ንዘቕረቦ ሃገራዊ ናይ ሓጋይ ባጀት ከም ዘጽደቐ ኣብዚ ሰሙን እዚ ተፈሊጡ ኣሎ። ብረቡዕ 10 ሚያዝያ ብሚኒስተር ፋይናንስ ማግዳሌና ኣንደርሶን ንዝቐረበ ሰፊሕ ዝርዝራት ዘለዎ ሃገራዊ ባጀት ናይ ሓጋይ ቀሪቡ ኣባይቶ ከምቲ ልሙድ ሰፊሕ ባይቶኣዊ ክትዕ ድሕሪ ምክያዱ ከም ዝጸደቐ ክፍለጥ ተኻኢሉ። ስጋብ ሕጂ ክስራሓሉ ዝጸንሐ ባጀት ኣብ እዋን መስርሕ ምቋም መንግስትነት ሽወደን ብሰልፍታት ክሪስ ዴሞክራትን ሞደራትን ተነዲፉ ብደገፍ ሰልፊ ዴሞክራሲ ሽወደን ኤስዲ ኣብ ስራሕ ከም ዘሎ ይንገር። እዚ ኣብ ብዙሕ ዓውድታት ኣጠቓሊሉ ተመዲቡ ዘሎ ናይ ሓጋይ ሃገራዊ ባጀት ንፖለቲካዊ ስምምዕ ሰልፍታት ወርሒ ጥሪ ዘጠቓለለ ምዃኑ ይንገር። ቃወምቲ ሰልፍታት ሽወደን ግን ብፍላይ ከዓ ሰልፍታት ዓቀባውያን ነቲ ባጀት ንብዙሕ መሰረታዊ ናይ ሕብረተሰብ ድሌት ዝጎሰየ እዩ ብምባል ብነቐፌታ ይረባረብሉ ምህላው ኣብዚ ሰሙን ዝተዘርግሑ ዜናታት ኣረጋጊጾም። መንግስቲ ሽወደን ብጉዳይቶም ካብ አባላት ዳዒሽ ኮይኖም ኣብ ግብረ ሽበራዊ ንጥፈታት ክሳተፉ ዝጾንሑ ሽወደናዊ ዜግነት ካብ ዘለዎም ወለዲ ንዝተወልዱ ህፃናት ናብ ሽወደን ብዛዕባ ምምጾምን ኣገባብ ኣተሓሕዞምን ብዝምልከት ኣብ ዝሓፀረ እዋን ውሳነ ብወግዒ ክህብ ምዃኑ ወፃኢ ጉዳይ ሚኒስተር ማርጎት ባልስትሮም ሓቢራ። ንሳ ምስ ሬድዮ ሽወደን ኣብ ዝገበረቶ ዝርርብ እቲ ጉዳይ ኣዝዩ ዝተሓላለኸን ተኣፋፍነት ስለዘለዎን ብመጠን ጥንቃቐን ዕቱብነትን ከም ዘድልዮ ሓቢራ። ስለዝኾነ ከዓ መንግስቲ ነዚ ጉዳይ መዓልታዊ ይሰርሓሉ ስለዘሎ ከመይ ከተሓዝዩ ናብ ቀረባ እዋን መንግስታዊ ውሳነ ክወሃቦ ምዃኑ ኣፍሊጣ። ከም ዝፍለጥ ንመሰል ቆልዑ ዝከታተል ውድብ ህፃናት ኣድሕን ሬዳ ባርነን ብዛዕባ እዚ ጉዳይ ብዝምልከት ንስእነት ንጹርነት መንግስቲ ሽወደን ኣትሪሩ ከም ዝነቐፈ ይዝከር። ድሕሪ ነዊሕን ብዙሕን ፍልልያት ሓድሕዳዊ ምጥርጣራትን ዝመልኦ ርክብ ሩስያን ሽወደንን መቐይሮ ክገብር ይኽእል እዩ ተባሂሉ ዝተገመተ ብላዕለዋይ መሪሕነት ክልቲአን ሃገራት ድሕሪ ነዊሕ ዝበለ እዋናት ርክብ ከም ዝተኻየደ ተፈሊጡ። እቲ ኣብ መንጎ መራሒ መንግስቲ ሽወደን ስቴፋን ሎቨንን ፕረሲደንት ሩስያ ቭላድሚር ፑቲንን ዝተገብረ ዝርርብ ኣብ ብዙሕ ጉዳያት ዘተኮረ ምንባሩን ብፍላይ ከዓ ኣብቲ ሽወደን ብቓልዕ ንሩስያ ክትነቕፈሉ ዝጸንሐ ጉዳይ ጸጥታን ደፋር ወተሃደራዊ ምንቅስቓስ ሩስያ ኣብ ወሰናስን ባልቲኩም ጉዳይ ኡክራንያን ሕቶ ሰብኣዊ መሰላትን ተላዒሎም ከም ዝተዘርበሎም ስቴፋን ሎቨን ኣብ ዝሃቦ መብርሂ ኣፍሊጡ። ንሱ ኣብ መብርሂኡ ብዘይካዚ ኣብ ንግድን ወፍርን ዲፕሎማስያዊ ዝምድና ክልቲአን ሃገራት እውን ከም ዝተዘተየ ሩስያን ሽወደንን ኣብ ብዙሕ ጉዳያት ብዘለዎን ኣፈላላይ ዝምድናአን ዛሕቲሉ ምጽንሑ ተዛሪቡ ኣሎ። እታ በኣላን ኩርድ ዝተባህለ ኣብ ጉዕዞ ስደት ኣብ ባሕሪ ጥሒሉ ብዝሞተ ሶርያዊ ሕፃን ዝተሰመየት ክልተ ቆልዑ ዝርከብዎም 60 ስደተኛታት ሒዛ ኣብ ገማግም ባሕሪ ማልታን ኢጣልያን ዝተጸግዐት መርከብ መንግስታት ክልቲአን ሃገራት ስለ ዘይተቐበልኦ ንጸገም ተቓሊዖም ምህላዎም ማዕከናት ዜና ሓቢሮም። ነቲ ስደተኛታት ኣብ ምድሓን ዝተዋፈረ ገባር ሰናይ ትካል ዝውንና ሲኣይስ ወይ ከዓ ዓይኒ ባሕሪ ብምባል ትጽዋዕ መርከብ ብሰንኪ ምንዋሕ ጊዜ ኣብ ባሕሪ ዝነበረ ምግብን ዝስተ ማይን ይውዳእ ምህላው ሃገራት ኤውሮጳ ቅልጡፍ ምድሓን ክገብራ ጻውዒት ቀሪቦን ኣሎ። ኣቐድማ ኣቢሉ ጀርመን ንጉዳይ እዛ መርከብ ናብ ኮሚሽን ሕብረት ኤውሮጳ ስምዕታ ከም ዘቕረበ ይፍለጥ። መንግስቲ ጣልያን ኩሉ ንስደተኛታት ባሕሪ ናይ ምቕባል ከይዲ ዶባት ብወግዒ ዓጽየ ኣይቅበልን እየ ከም ዝበለ ይዝረብ። ኣብ ሓደ ካብ ሃገራት ኤስያ ዝርከብ ኤምባሲ ሽወደን ከም ሰራሕተኛ ጉዳይ ኢሚግሬሽን ኮይኑ ክሰርሕ ብዝጸንሐ ሰብ ኣቢሉ ን121 ኣፍጋኒስታናውያን ናብ ሽወደን ዝእቱ ቪዛ ብምሃብ
بخص جوجي أتقاقما من قصاو أقلقلت ويكا شنستفل أب تحت قصصر وعيلو خبل بوليس حبيرو بمسارة تي بوليس زرقوحا حبريتا مبزحتهم توم فيزا زتوهبو السبات إشودن مساعتو ناب هاجرهم كم زي تملسون كفلت انكولو زخا زي حقاوي إلو بوليس تي أب حمساتات عدم زتتصقع سراحتنيا إيميغريشن نويح تمكرو أب تسرح زصونحهم درجة حلافنة زسرح كم زنبرن عمد قدم متحازو بتقداي تطرطيرو بوسانه بعل مزي إيميغريشن كاب سرحو دو كم زبله يذكر تخصص بمجد طبقو بيلون زقربلو خصي نصيغو الله بزحات كابتون بز فيزا نزتطقمو افغانستاناويان شموم بمقيار اب شودن بوليتيكاو عقبه حتيتم فرق قباتهم منبر فقاد كم زتوهبهم تفليطو الله كبرات تغداتلتي مدبنا نلومي زتدالو زيناتات زوم سغاب حجو خدكاتاتلوم زصنحكم يم أب زغصل مدبنا كاب كفل مترولوجي ستودينا زروخو حبريتا كونتات أير بزملكت ناباكم كبولي سناي مكتتال نلومي زتدالو زيناتات زوم سغاب حجي خدكاتاتلوم زصنحكم يم انن مسارحتين كاب شودن بروخ ناي قدام سنبت غيزي خونلكم انداتمنخو اب زمص زلو سوني بتماساسل مدب سغاب نراخب نزياده حبريتان سفيح تحستو بزعبا شودن بقانقا تگرينيا نموكاس اب دحره غصنا كتوكسون كتوصحن كتساتفون يعدمكم دحان قنيو سغاب سوني نرخب